Praise God. ሃሌሉያ፣ ሃሌሉያ። Yes, Lord. ሃሌሉያ፣ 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 ሃሌሉያ። ኩላትና ኣብ መንፈስ ጸሎት ክንኮይንና ጎይታ ይመስገን። ሃሌሉያ። Praise God. ዋው፣ ሃሌሉያ። Yes, Lord. ሃሌሉያ፣ ሃሌሉያ። ሎሚ ሓያል ናይ ዓወት ጭድርታ ክነስምዕ ኢና። ኣሜን። ሃሌሉያ። ኣምላኽና ናይ ዓወት ኣምላኽ እዩ። ጎይታ ይመስገን። እስኻ ድማ ዝተዓወትካ ሰራዊት ኢኻ። ጎይታ ይባረኽ። ሃሌሉያ። Yes, Lord. ሃሌሉያ። Praise God. Yes, yes, yes. ሃሌሉያ። ኩላትና ኣብ መንፈስ ጸሎት ክንኣቱ ይደሊ ኣለኹ። ጎይታ ይመስገን። ሎሚ ልምዲ ስለ ዝኾነና ዘይኮነ፣ ዓመት ክሓልፍ ከሎ ጎይታ ይባረኽ። ሎሚ ብዘይ ቀልዓለም 2022 ጎይታ ይመስገን። ብሓያል ናይ ዓወት ጉልበት ክንቅበላ ኢና። ጎይታ ይመስገን። ሃሌሉያ። እግዚኣብሔር ንዓይ ከምዚ ኢሉኒ ኣሎ። ጎይታ ይመስገን። እዚ ሰራዊት እዚ ሰራዊት ዓወት ኢሉኒ ኣሎ። ጎይታ ይባረኽ። ሃሌሉያ። ኣንታ ኣሜን ክሰምዕ። ሃሌሉያ። ማራቦ ዲያስፖራ ባባያ። Yes, Lord. ሃሌሉያ። ዋው! ሃሌሉያ። እግዚኣብሔር ስለዚ ገዛ ዝተዛረበኒ ነገር ተረኣሃሊ። ጎይታ ይመስገን። እዚ ሰራዊት እዚ፣ ሃሌሉያ፣ ሃሌሉያ። ምናልባሽ ኩነታትካ ብዙሕ ነገር ክዛረብ ይኽእል እዩ። ሃሌሉያ። ንዓይ ግን ናይ እግዚኣብሔር ጉልበት፣ ጎይታ ይመስገን። እዚ ሰራዊት እዚ ሰራዊት ዓወት ኢሉኒ ኣሎ። ጎይታ ይባረክ። ሃሌሉያ። ኤያ ባባስ ፓግራዲያ ላቦያ። ሎሚ ብስልጣን ክሳገር ዝተዳለወ መን እዩ? ጎይታ ይመስገን። ሃሌሉያ። ሎሚ ናብ 2022 ጎይታ ይባረኽ። ሃሌሉያ። በቲ ዝስዕር መንፈስ ክርስቶስ። ሃሌሉያ። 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 በቲ ንኹሉ ዘንበርከኸ መንፈስ ክርስቶስ። ሃሌሉያ። ን2022 ብዓወት ክራኸባ ዝወሰነ መን እዩ? ጎይታ ይመስገን። ሃሌሉያ። ናይ እግዚኣብሔር መንፈስ ግን ጎይታ ይባረኽ። ሎሚ ሃሌሉያ። ኤቫ ራቦስ ፓግራዲያ ላቦያ። ህዝቡ ናይ ዓወት ሰራዊት ምዃኑ ፈሊጡ፣ ህዝቡ ዝወርስ ሰራዊት ምዃኑ ፈሊጡ፣ ህዝቡ ሰራሕተኛ መንግስቲ እግዚኣብሔር ምዃኑ ፈሊጡ፣ ህዝቡ ሓይሊ እግዚኣብሔር ከም ዘለዎ ፈሊጡ፣ ህዝቡ ናይታ መንግስቲ ስልጣን ከም ዘለዎ ፈሊጡ ናብዛ ሓዳሽ ዓመት ክሳገር ደልዩ ኣሎ። ጎይታ ይባረክ። ሃሌሉያ። ማራቦዲያስ። Yes, Lord. ኤቫዱስ ፓግራዲያ ላባያ። እስኪ ፍቓደኛ ተኾይንኩም ኣምላኽ መስገን ካብቲ ዘለኹሞ ኩላትኩም ክትስኡ ኢኹም። ጎይታ ይመስገን። ንእግዚኣብሔር ድማ ክንቃበል ኢና። ጎይታ ይባረክ። ሃሌሉያ። ኤማነ ሃዲያ ላቦስ ፑግራዲያ ላቦያ። ኤቫዲያስ። Yes, Lord. እቲ ዝመጽእ ቃል ንዓይ በልዎ። ሃሌሉያ። ሎሚ ምስ ቃልካ ይሓብር ኣለኹ በልዎ። ጎይታ ይመስገን። ሃሌሉያ። ሃሌሉያ። ወተሃደር ዓወት እየ በልዎ። ጎይታ ይመስገን። ሃሌሉያ። ማራባባባ ስፖራ ቫዲያ ላቦያ። ሎሚ ውሽጥኹም ክኽፈት ይደሊ ኣለኹ። ጎይታ ይመስገን። ሃሌሉያ። ናይ ዓወት ድምፂ ክትለቁ ይደሊ ኣለኹ። ጎይታ ይመስገን። ሃሌሉያ። ናይ ዓወት ድምፂ። ሃሌሉያ። ኣምላካ ስዒሩ እዩ። ጎይታ ይባረኽ። ሃሌሉያ። ኣምላክ ስዒሩ እዩ። ጎይታ ይመስገን። ሃሌሉያ። ኣምላካ ስዒሩ እዩ። ጎይታ ይባረኽ። ኣምላክ ስዒሩ እዩ። ሃሌሉያ። ዋው! ሃሌሉያ። እስኪ ድምፂ ልቐቑ። ጎይታ ይመስገን። ሃሌሉያ። ናይ ዝሰዓረ ድምፂ ክሰምዕ ይደሊ ኣለኹ። ጎይታ ይባረኽ። ሃሌሉያ። ናይ ዝሰዓረ ድምፂ፣ ናይ ዝሰዓረ ድምፂ፣ ናይ ዝሰዓረ ድምፂ፣ ናይ ዝመለኸ ድምፂ፣ ናይ ዝደሓነ ድምፂ፣ ናይ ዝተቐደሰ ድምፂ። ሃሌሉያ። ዋው! ሃሌሉያ። ኤቫ፣ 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 ሩፓ ጋነማው ሰላባያ። ዓወት ናትካ እዩ። ሃሌሉያ። ዋው! ሃሌሉያ። Yes, yes. ጸላኢ ክሓፍር ኣለዎ። ጎይታ ይባረኽ። ናብ 2022፣ ሃሌሉያ፣ ብሓያል ድምፂ፣ ሃሌሉያ፣ ብናይ ዓወት ድምፂ፣ ሃሌሉያ። ዋው፣ ዋው፣ ሃሌሉያ። ናይ እግዚኣብሔር መንፈስ ኣብዚ ኣሎ። ሃሌሉያ። Praise God. ኤራ ፖማ ሹዳ በቦሳ ቬንደረቦስ ፓግራዲያ ለቦስ ኤቫ ቮቮስ ፓግራዲያ ለቦስ። Yes, Lord. Yes, Lord. ጸልዩ፣ ጸልዩ። ጎይታ ይባረክ። ሃሌሉያ። Praise God. ተፈቲሕኩም ጸልዩ። ጎይታ ይመስገን። ዲያብሎስ ክሓፍር ኣለዎ። ጎይታ ይባረክ። ኣብ ልዕሊ ድኻምካ፣ ኣብ ልዕሊ ናትካ ነገር ብዓወት ድምፅኻ ኣውፅእ። ጎይታ ይባረክ። ሃሌሉያ። Yes. Yes, Lord. Yes, Lord. Yes, Lord. Yes, Lord. ዋው! ሃሌሉያ! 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 ዋው! ሃሌሉያ! ኤባ ባባ ስፑጋና ማማይ! ዋው! ሃሌሉያ! ዓለም ዘይሕዞ ሰራዊት፣ ኤቫ ዲያላቦስ፣ ዲያብሎስ ዘይሕዞ፣ ዓለማውነት ዘይሕዞ፣ ነገራት ዘይሕዞ፣ ዝመለኸ ሰራዊት፣ ሃሌሉያ! ዝሰዓረ ሰራዊት፣ ንእግዚኣብሔር ምልክቱ ዝኾነ ሰራዊት። ዋው! ሃሌሉያ! ናይ እግዚኣብሔር ምልክት ዘለዎ ሰራዊት። የይ፣ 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 የይ! ዋው፣ ዋው፣ ዋው! ሃሌሉያ! ኢየሱስ! ዋው፣ ሃሌሉያ! ዋው፣ ሃሌሉያ! ዋው፣ ሃሌሉያ! ኢየሱስ፣ ሃሌሉያ! ኢየሱስ፣ ሃሌሉያ! ዋው፣ ሃሌሉያ! ኣውጁ! ሃሌሉያ! ሎሚ ናይ ኣዋጅ መዓልቲ፣ ጎይታ ይባረኽ። ሎሚ፣ ሃሌሉያ፣ ኣብዛ ዓመት እዚኣ ዝደኸምናዮ ኩሉ እንቐብረሉ፣ ምስ እግዚኣብሔር ናይ ብርታዐ ኪዳን እንኣትወሉ። ሃሌሉያ! ምስ ቃል ኣምላኽ ኪዳን እንኣትወሉ፣ ጎይታ ይባረኽ። ከምቲ እቲ ጽሑፍ ዝብሎ ኮይነ ክርከብ እየ እንብለሉ። ሃሌሉያ! ዋው፣ ሃሌሉያ! Yes, Lord. ፍቓድካ እዩ፣ የስ። ፍቓድካ እዩ ጎይታ በሎ፣ ጎይታ ይባረኽ። ኣታ ብሩኽ ሓወይ፣ ስዒርካ ክትወጽእ ናይ ኣምላኽ ፍቓድ እዩ። ሃሌሉያ! ዋው፣ ሃሌሉያ! ማራ ፓጋያ። ስዒርኪ ክትወጽእ ናይ ኣምላኽ ፍቓድ እዩ። ስዒርካ ክትወጽእ ናይ ኣምላኽ ፍቓድ እዩ። ብውልቂ ኾነ ብሕብረት፣ ሃሌሉያ። የስ፣ መፈንጠራ በቲኽና ክንወጽእ ናይ እግዚኣብሔር ፍቓድ እዩ። ሃሌሉያ። እግዚኣብሔር ዓወት ኣዊጅልና ኣሎ፣ ጎይታ ይባረኽ። እግዚኣብሔር ዓወት ኣዊጅልና ኣሎ። ሃሌሉያ። ማሃዲ ኣላቦስ። Thank you, Father. Thank you, Jesus. ናይ እግዚኣብሔር ቃል ከምዚ ኢለና፣ ጎይታ ይመስገን። ኣብዚ መንፈስ ኮልና ሓደ ክፍሊ ካብ መጽሓፍ ቅዱስ ከንብብ እየ። ሃሌሉያ። ኢሳያስ ምዕራፍ 13 ናይ እግዚኣብሔር ቃል ከምዚ ይብል። እዚ ስሌኻ ዝመጸ ቃል እዩ፣ ጎይታ ይመስገን። ሃሌሉያ። ሎሚ ኣሕዋተይ ኣብ ትንቢታዊ ናይ ምርኻብ ነጥቢ ኢና ዘለና፣ ጎይታ ይመስገን። እግዚኣብሔር ነዚ ሕብረት እዚ ክዛረቦ ደልዩ ዘሎ ቃል፣ እዚ ሰራዊት እዚ ካብ ሕጂ ንደሓር ናይ ዓወት ሰራዊት እዩ። ጎይታ ይባረኽ። ሃሌሉያ። ቃል ኣምላኽ ከምዚ ይብል፣ ኢሳያስ ወዲ ኣሞጽ ብዛዕባ ባቢሎን ካብ እግዚኣብሔር ዝተቐበሎ መልእኽቲ ይብል፣ ኣብቲ ነዊሕ ገለ ዘይበቐሎ እምባ ናይ ውግእ ሰንደቕ ዕላማ ትኸሉ። ነቶም ሰራዊት ዓው ኢልኩም ኣድሂሎም፣ ነታ ከተማ ኸኣ ብደገ መሳፍንቲ ምእንቲ ሓደጋ ክወድቅዋ ብኢድኩም ኣመልክትሎም። ኣብቲ ቅዱስ ውግእ ምእንቲ ክዋግኡ፣ እግዚኣብሔር ነቶም ጀጋኑ ብዓወቱ ዕልል ዝብሉ ሰራዊቱ ጸውዖም። ሃሌሉያ። ኣቦ፣ ብጎይታ ብየሱስ ክርስቶስ ስም ክብሪ ንበካ ኣለና። እዚ ሰዓት እዚ ቀዲስካን ባሪኽካን ሂብካና ኣለኻ፣ ስምካ ይባረኽ። ሎሚ ድማ ኣምላኸየ ቃልካ ኣብ መንጎና ክተፍሶ፣ ቃልካ ድማ ኣብ ውሽጥና ክንዓቕሮ፣ ክንነብረሉ፣ ፍረ ክንፈርየሉ ብጎይታ ብየሱስ ጽሊ ኣለኹ። ነገርና ኩሉ ንስኻ ሕለፎ፣ በኢየሱስ ክርስቶስ ስም፣ ኣሜን። Praise God. ክብሪ ንኣምላኽ ይኹን። ኣሜን። እግዚኣብሔር ኩሉ ግዜ ብውልቁ ኾነ ብሕብረት ኣብቲ ደኺምና ዝበልናሉ፣ ኣብቲ በቃ ዝበልናሉ፣ ኣብኡ እዩ ዓወቱ ዝእውጅ። ጎይታ ይመስገን። ኣሜን። ሃሌሉያ። ኢየሱስ ጎይታ እዩ። ስለዚ ሎሚ ሓጺር ቃል ኣምላክ ክንርኢ ኢና፣ ክንጽሊ ድማ ኢና። ጎይታ ይመስገን። ሓያል ጭድታ ድምፂ ክነስምዕ ኢና። ጎይታ ይባረኽ። ን2022 ከምቲ ኣቐዲመ ዝበልኩ ብናይ ዓወት ድምፂ፣ ብናይ ዓወት ዴክለሬሽን ኣዋጅ ኢና እንቃበላ። ኣሜን። መጻኤን መጻኢኻን ከምቲ ባዕልና ዝኣወጅናዮ እዩ። ኣሜን። 2022 ትመጽእ ኣላ፣ ጎይታ ይባረኽ። እዛ ዓመት እዚኣ ንሕና ከም ዝተርጎምናያ እያ ትርጎም። ጎይታ ይባረኽ። ንሕና ከም ዝበልናዮ እዩ። ንሕና ምስ ቃል ኣምላኽ ተሳሚዕና፣ ሓሳብ ኣምላኽ ፈሊጥና፣ ኣብ መወዳእታ ድማ ጎይታ ይባረኽ፣ ንሓሳብ ኣምላኽ ናይ ምባል ስልጣን ከም ዘለና ኣሚንና፣ ዘበንና ባዕልና ናይ ምቕያር ስልጣን ከም ዘለና ኣሚንና፣ ሓላፍነት ከም ዘለና ኣሚንና፣ ናትና ዓለም ክንሰርሖ ንኽእል ኢና። ናትና ግዜ ክንሰርሖ ይከኣል እዩ። ጎይታ ይባረኽ። ኣሜን ክሰምዕ። ሃሌሉያ። ኣሜን። ክገርመኩም፣ እግዚኣብሔር ሓሲብዎ ዘሎ፣ ጎይታ ይመስገን፣ ህዝቢ እግዚኣብሔር ንዕኡ ይጽበ፣ እግዚኣብሔር ድማ ንህዝቢ ኣምላኽ ይጽበ። ጎይታ ይባረኽ። ሃሌሉያ። ኣብዚ ምድሪ እዚ፣ ጎይታ ይመስገን፣ ስልጣን ተዋሂብዎ ዘሎ፣ ጎይታ ይመስገን፣ ሰብ እዩ። ኣንታ ኣሜን እስከ በለኒ። ኣብዚ ምድሪ እዚ፣ ጎይታ ይመስገን፣ ናይ ምቕያር ስልጣን ዘለዎ፣ ኣውቶሪቲ ዘለዎ መን እዩ? ሰብ እዩ። ጎይታ ይባረኽ። ብፍላይ ከኣ እቲ እግዚኣብሔር ዘለዎ ሰብ፣ ጎይታ ይመስገን። ሃሌሉያ። ኣብ ዓለም ንመን ሒዝካ ኢኻ ነገራት ትቕይር? ወይ ድማ ንናይ መን ክብሪ ኢልካ ኢኻ ትዓዪ ትሕቶ እምበር፣ ኣብ ዓለም ነገራት ዝቕይር ዘሎ፣ ጎይታ ይመስገን፣ እቲ ኣብ ሰብ ዝተገልጸ ሓሳብ እዩ። ኣብ ሰብ ዝተገልጸ ሓይሊ እዩ። ጎይታ ይባረኽ። ኣሜን። ስለዚ ሰብ ስልጡን እዩ። ሰብ እዩ ዝቕይር። ጎይታ ይመስገን። እግዚኣብሔር ኩሉ ግዜ፣ ጎይታ ይመስገን፣ ኣብዚ ምድሪ መጺኡ ክዓዪ ከሎ፣ ሃሌሉያ፣ ሰቡ እዩ ዝደሊ፣ ህዝቡ እዩ ዝደሊ። ጎይታ ይመስገን። That's why፣ ጎይታ ይመስገን፣ ሎሚ ዓብዪ ዓወት ናይ እግዚኣብሔር ክካወን ዘለዎ ፍቓድ ስለ ዘሎ፣ እግዚኣብሔር ንሰራዊቱ፣ ኣምላኽ መስገን፣ ምናልባሽ ብናይ ፍርዲ ሰብ፣ ብናይ ናትና ውልቃዊ ኣረኣእያ ድኻም ዘለና ክመስለና ክእል ኸውን። ብውልቂ ኮነ ብሕብረት ብዙሕ ኢንታ ዘለና ክኸውን ይከኣል እዩ። እቲ ክብሪ ክወስድ ዝደሊ፣ ምሕረት ክገብር ዝደሊ፣ ፍቕሩ ክገልጽ ዝደሊ፣ ፍትሑ ክገልጽ ዝደሊ ኣምላኽ ግን ሓደ ነገር ብድሕሪት ምስ ሓሰበ እንታይ ዝገብር? ነቲ ብርቱዕ ሰራዊቱ፣ ነቲ ሓያል ሰራዊቱ፣ "እስኻ ሓያል ኢኻ" ይብሎ። ጎይታ ይመስገን። ሃሌሉያ። መጽሓፍ ኣምላኽ ከምኡ ኣይኮነን ዝምህረና። ጊዴዎን እኮ፣ ጎይታ ይመስገን፣ መታዓይቲ ኣምላኽ ምዃኑ እውን ረሲዕዎ ነይሩ። ኪዳን ኣምላኽ እውን ረሲዕዎ ነይሩ። ጎይታ ይባረኽ። ንታሪኽ ኣቦታቱ ጠጢርዎ ነይሩ፣ ገዲፍዎ ነይሩ። ከም ኩሉ ሰብ፣ ጎይታ ይባረኽ፣ ፍርሒ መሊኽዎ፣ ሕባ ነይሩ። እቲ ብጊዴዎን ሓሊፉ ክብሩ ክገልጽ ዝደለየ ኣምላኽ ግን፣ ኣምላኽ መስገን፣ ኣብ መወዳእትኡ ሓደ ንዕላምኡ ዝፈልጠሉ ሓያል የድልዮ ስለ ዝነበረ፣ ናብ ጊዴዎን ምስ መጸ፣ "ፈራሕ ኢኻ" ኣይበሎን። "ኣንታ ሓያል ጅግና ኢኻ" ኢልዎ። ኣንታ ኣሜን ክሰምዕ፣ ጎይታ ይባረኽ። "እስኻ ብርቱዕ ኢኻ" ኢልዎ፣ ጎይታ ይባረኽ። ሃሌሉያ። "ነገስታት ከተህድም ትኽእል ሓያል ኢኻ" ኢልዎ። ኣሜን። That's why ሎማዓንቲ እግዚኣብሔር ኣምላኽ ንሰራዊቱ፣ ንህዝቡ፣ ጎይታ ይባረኽ፣ ናብ 2022 ክኣቱ ከሎ፣ "እስኻ ናይ ዓወት ሰራዊት ኢኻ" ኢልካ ኣሎ። ኣሜን። ሃሌሉያ። ጎይታ ይባረኽ። ኣሜን ኣይትውሕዱ። ኣሜን። ምኽንያቱ ከምቲ ፓስተር መረስዕ ዘይተጋግየ ዝበለና፣ ኣብቲ ኣሜን እንታይ ኣሎ? ስምረት ኣሎ። ጎይታ ይባረኽ። ኣሜን። ሃሌሉያ። ኣብቲ ኣሜን እንታይ ኣሎ? ሓደ ስጉምቲ ምውሳኽ ኣሎ። ጎይታ ይባረኽ። ምኽንያቱ ኣሜን ክትብል ከለኻ መንፈሳዊ ዶብካ ይሰፍሕ እዩ። ጎይታ ይባረኽ። ሃሌሉያ። ካባኻ ድምፂ ብዝወፀሉ መጠን፣ ብዝተኣመንካዮ መጠን ናትካ ናይ ምግባር ዓቕሚ ይሰፍሕ እዩ። ጎይታ ይባረኽ። ስለዚ ኣሜን ይግባእ እዩ። ኣሜን። ቃል ኣምላኽ ድማ ኢልና ኣሎ፣ ጎይታ ይመስገን፣ ኩሉ ኢልና ኣሎ። ብክርስቶስ ብኢየሱስ ጥራሕ ይገበር እምበር፣ ይበሃል እምበር፣ ኩሉ እንታይ እዩ? ኣሜን ይበሎ። ጎይታ ይባረኽ። ሃሌሉያ። ስለዚ እግዚኣብሔር ናይ ዓወት ሰራዊት ኢኻ ኢልና ኣሎ፣ ጎይታ ይመስገን። ሃሌሉያ። ሎሚ ኣብ ቅድሚ ኣምላኽ ናብ 2022 ክንኣቱ ከለና ክንሕዞ ዘለና ኪዳን እዚ ትንቢታዊ ድምፂ እዩ። እግዚኣብሔር ንህዝቡ ክሪኦ ከሎ ዝገልጸሉ ወይ ከዓ ኣምላኽ ንዓና ክሪአና ከሎ ኮይንና ንረኣዮ እዩ። ጎይታ ይባረኽ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ኣብዚ ዘንበብክዎ ቃል ናይ ኢሳያስ ተሪኢኹሞ፣ ነቢ ኢሳያስ ብዛዕባ ባቢሎን እዩ ዝዛረብ ዘሎ። ባቢሎን እታ ናይ ዲያብሎስ መንግስቲ እያ። ባቢሎን እታ ንብዘሎ ዓለም ብናታ ጽዋእ፣ ብናታ ርኽሰት ዘስከረት መንግስቲ እያ። ክርስቶስ ኢልና እንተ ደኣ ቤተ ክርስቲያን ኢልና፣ ዲያብሎስ ኢልና ድማ ባቢሎን ክንብል ይከኣል እዩ፣ ወይ ድማ ክነመሃስሎ ይከኣል እዩ። ባቢሎን ናይ ዲያብሎስ መንግስቲ ስብእና እያ። ምግላጽ ናቱ እያ። ሓሳቡ ዘተግብረላ ናቱ ኣቕሓ እያ። ቤተ ክርስቲያን ሓሳብ ኣምላኽ ከም ትገልጽ፣ ባቢሎን ድማ ሓሳብ ዲያብሎስ ትገልጽ። ጎይታ ይመስገን። ስለዚ ኣብዚ ትንቢታዊ ምዕራፍ እንታይ ኢና ንርኢ? እግዚኣብሔር ፍርዲ ናይ ባቢሎን ከም ዝኣኸለ እሞ ንባቢሎን ንምቕጻዕ ድማ ዝተሓርየ ሰራዊት ከም ዝትስእ፣ ንባቢሎን ንምቕጻዕ ድማ ዝተፈለየ ሰራዊት ከም ዝትስእ እዚ ቃል ይዛረበና። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። ስለዚ ኣብዚ ቃል እንታይ ኢልና ኣሎ? ኣብቲ ነዊሕ ገለ እኳ ዘይብሉ ጥርሑ ምድረ በዳ ዝነበረ ሰንደቕ ዕላማ ትኸሉ፣ ምልክት ኣውፅኡ፣ ንህዝበይ ምልክት ግበሩ፣ ኣድህይዎ፣ ተዛረብዎ፣ ንገርዎ። ናይ ውግእ ሰንደቕ ዕላማ ትኸሉ። ውግእ ኣንጻር ጸልማት፣ ውግእ ኣንጻር ዓለማውነት፣ ውግእ ኣንጻር እቲ ዲያብሎስ ብባቢሎን ሓሊፉ፣ ብመንግስቱ ሓሊፉ ዝተኸሎ ኩሉ መዋቕር፣ ኣንጻሩ ዝስረፍ ሰራዊት፣ ኣንጻሩ ዝቆም ሰራዊት ምእንቲ ክትስእ እንታይ ዝተኸሉ? ሰንደቕ ዕላማ ትኸሉ። ክራጸም ዝደለየ፣ ክዋጋእ ዝደለየ፣ ብስም ኣምላኽ ዝተሰለፈ፣ ንጸልማት ዝነዓቐ፣ ኣንጻር ናይ ጸልማት ሓይሊ ድማ ተቢዑ ዝቖመ፣ ክዋጋእ ዝተገሀ፣ ዝተረድኦ፣ ዝተገልጸሉ። ስለዚ ሰንደቕ ዕላማ ትኸሉ፣ ንሰራዊተይ ኣድሂሎም ኢሉ፣ ፊስካ ንፍሕሎም፣ ንገርዎም ኢሉ። ጎሻ ይባረኽ። ምኽንያቱ ምስማዕ እምነት የምጽእ፣ ኣዋጅ እምነት የምጽእ። እግዚኣብሔር ምናልባሽ ህዝቡ ምእንቲ ከይዝንግዕ፣ ምስ ቃል ኣምላኽ ከይተሓላለፍ፣ ንገርዎ ንህዝበይ። ኣድሂሎም ኢሉ፣ ብደገ መሳፍንቲ ነታ ከተማ ሓደጋ ክወድቅዋ ንገርዎም ኢሉ። ጎሻ ይባረኽ። ምኽንያቱ ኣነ እዩ ሽዑ ነቲ ብዓወተይ ዕልል ዝብል ጅግና ሰራዊት፣ ሓያል ሰራዊት፣ ተዋጋኢ ሰራዊት፣ ንመዓልቲ ውግእ ዝተፈለየ ናይ ዓወት ሰራዊት ንዑ እንታይ ገይረ ኣለኹ? ፈለየ ኣለኹ፣ ኣዳልየ ኣለኹ። ጎሻ ይባረኽ። ኣሜን ክሰምዕ። ሃሌሉያ። ስለዚ ኣምላኽ መስገን ናይ እግዚኣብሔር መንፈስ ሕጂ እንታይ እዩ ዝብል ዘሎ? ኣብዚ ዘመን እዚ ኣምላኽ መስገን፣ ካብ ዘመን እዚ ንደሓር ተራ ናይቲ ዝሰዓረ ሰራዊት እዩ። ኣንታ ኣሜን ክሰምዕ። ሃሌሉያ። ምኽንያቱ ቤተ ክርስቲያን ጎሻ ይመስገን፣ ህዝቢ እግዚኣብሔር ኣብዚ ምድሪ እዚ ክካወን ዘለዎ፣ ክውዳእ ዘለዎ፣ ብሽም ክርስቶስ ኢየሱስ ድማ ክረጋገጽ ዘለዎ ዘይተርፍ ዓወት ኣለዎ። ጎሻ ይመስገን። ሃሌሉያ። ኣሜን፣ ኣሜን። የስ። ኣብ ታሪኽ ናይ ህዝቢ ኣምላኽ እንተ ደኣ ኸይድና፣ እስራኤላውያን ካብ ግብጺ ምስ ወጹ፣ ኣምላኽ ይመስገን፣ ብዙሕ ግዜ ንጠቕሶ ቃል እዚ፣ ግን ከኣ ኣገዳሲ ቃል እዩ። ጉዕዞ እስራኤላውያን ካብ ግብጺ ክሳዕ ከነኣን፣ ጎሻ ይባረኽ፣ ነቲ ናይ ክብሪ ጉዕዞ ናይ ቤተ ክርስቲያን እዩ ዝውክል። ወይ ድማ ናይ ጎይታና ኢየሱስ ክርስቶስ ኣብ ምድሪ ዝነበረ ህይወቱ፣ ካብቲ ዝተወልደሉ ክሳዕቲ ኣብ ኢየሩሳሌም ብኽብሪ ዝኣተወሉ እንተ ደኣ ርኢናዮ፣ ፕሮፌቲካሊ፣ ብትንቢታዊ ኣተራጉማ፣ ነቲ ናይ ክብሪ ጉዕዞ ናይ ቤተ ክርስቲያን ይዛረብ። ምናልባሽ ንዕኡ ብመንፈስ ኣምላኽ ኢኻ ትርድኦ፣ ኣበየናይ ወቕቲ ከም ዘለኻ ንምርዳእ ድማ ሓገዝ መንፈስ ኣምላኽ የድሊ እዩ። ስለዚ ናብቲ ናይ እስራኤላውያን እንተ ደኣ ተመሊስና፣ እስራኤላውያን ካብቲ ከነኣን ዘውርስ መንፈስ ኣብ ግብጺ ከለዉ እዮም ተወሊዶም። እስራኤላውያን ምድሓን ክእወጀሎም እንከሎ፣ እስራኤላውያን ዓወት ክንገሮም እንከሎ፣ እስራኤላውያን ካብቲ ንኸነኣን ዘውርስ መንፈስ ኣበይ እዮም ተወሊዶም? ኣብ ግብጺ እንከለዉ እዮም ተወሊዶም። ንተስፋ ኣምላኽ ኣሚኖሞ፣ ጎይታ ይመስገን። ንምምጻእ ሙሴ ከም መድሕን ተቐቢሎሞ፣ ጎይታ ይባረኽ። ንሕጋጋት ኣምላኽ ተቐቢሎሞ። ምስ እግዚኣብሔር ተሰማሚዖም ከኣ ኣብ ልዕሊ ጸላኢ ፍርዲ ኮይኑ ወጺኦም። ነገሩ ግን ጎይታ ይመስገን፣ እስራኤላውያን ከነኣን ዘውርስ መንፈስ ደኣ ይወዶም እምበር፣ ከነኣን ንምውራስ ግን ክጓዓዙ ነይርዎም። ነዊሕ ጉዕዞ ክጓዓዙ ነይርዎም። ናይ ምድረ በዳ እዋን ክሓልፍ ነይርዎ። ጎይታ ይባረኽ። ናይ ምዕባይ እዋን፣ ናይ ምድላው እዋን፣ ጎይታ ይመስገን። እታ ኦልቲሜት ናይ እግዚኣብሔር ጎል ግን ጎይታ ይመስገን፣ ህዝቢ እግዚኣብሔር ሕጊ ኣምላኽ ፈሊጡ፣ ኣጽዋር ኣምላኽ ሒዙ፣ ምስ እግዚኣብሔር ተሰማሚዑ፣ ኣብ መወዳእታ ነቲ ዝኸበረ፣ ነቲ ዝሓየለ፣ ንብዘሎ ከነኣን ድማ ገዚኡ ዝነበረ ሓይሊ ጸልማት፣ መዋቕር ጸልማት፣ ንዕኡ ብምሉእ ስዒርካ ነቲ ምድሪ እንታይ ምግባር ነይሩ? ምርስታይ ነይሩ። ናቶም ፕሪፓሬሽን፣ ናቶም ኩሉ ጉዕዞ ናብኡ ንምብጻሕ ነይሩ። ጎይታ ይመስገን። ስለዚ ናይ ኣምላኽ ዕላማ እንታይ ነይሩ? ኣምላኽ ህዝቡ ምስኡ ተሰማሚዑ፣ ብቓሉ ዓብዩ፣ ሕጊ ኣምላኽ ፈሊጡ፣ ኣካይዳ ኣምላኽ ፈሊጡ፣ ግብሪ ኣምላኽ ፈሊጡ፣ ኣብ መወዳእታ ናይ እግዚኣብሔር ሰራዊት ኮይኑ፣ ናይ ኣምላኽ ተዋጋኣይ ኮይኑ፣ ምድሪ ከነኣን ሓራ ከውፅእ እዩ። ንዓ ክርስተ እዩ። ጎይታ ይመስገን። ዋላ እኳ እቲ መንፈስ መጀመርያ እንተወለዶም፣ ብጽሕና እቲ መንፈስ ግን ኣይነበረን። ክስራሕ ነይርዎ። ናብ ቃል ኣምላኽ እንተ ደኣ ኸይድና፣ ኣብ ዘኍልቍ ምዕራፍ 33 ካብ 48 ክሳዕ 53 እንተ ደኣ ርኢኹሞ፣ እግዚኣብሔር ንመጀመርያ ግዜ ቃና ኣዘራርብኡ ክልወጥ ከሎ ንርኢ። ጎይታ ይባረኽ። ደግም ኢልዎም ንሙሴ ማለት እዩ። ሓደ ናይ መርሕነት ወለዶ ይእለ ነይሩ። ሓደ ሓድሽ ካልእ መርሕነትን ክወርስ ዘሎ ሰራዊትን ከዓ ይመጽእ ነይሩ። ስለዚ እሞ ሙሴ ኢልዎ፣ ሕጂ ኣብ ገምገም ዮርዳኖስ በጺሕኩም ኣለኹም። ናብታ ነቦታትኩም ክህባ ኢለ ተስፋ ዝኣተኹላ ምድሪ ክትኣትዉ ኢኹም። ናብኡ ንምእታው ተዳለዉ። ኣብኡ ምስ ኣተኹም ድማ ንምስልታቶም ኣፍርሱ፣ ንጥበቦም ደንክሉ፣ ኣብታ መሬት ከዓ ንበሩ፣ ተረስተይዋ ኢሎም። ጎይታ ይመስገን። ሃሌሉያ። ካብቲ እዋን እንተ ርኢኻዮ፣ እግዚኣብሔር ኣምላኽ ህዝቢ እግዚኣብሔር ናብ ምልኣት ከም ዝኣተወ ወይ ድማ ናብ ምልኣት ናይቲ ዝተወልድሉ መንፈስ ከም ዝመጹ፣ ሓንሳእን ናይ መወዳእታን መታዓይቲ ኣምላኽ ኮይኖም ክወርሱ ብዝተፈለየ መንፈስ ክወጹ ከም ዘለዎም ክምዕዶም ከሎ ኢና ንርኢ። እታ ህዝቢ ኣምላኽ ቆይሙላ ዝነበረ ደንደስ ዮርዳኖስ ሽጢም እያ ትበሃል። ስለዚ ህዝቢ ኣምላኽ ተጓዒዙ ኣብ መወዳእትኡ ኣብ ሽጢም ምስ በጽሐ ናይ መንነት ምቅያር እዩ ኮይኑ። ናይ ምልኣት መንፈስ እዮም ለቢሶም። ጎይታ ይባረኽ። ሃሌሉያ። እቲ ዝተወልድሉ መንፈስ ክዓቢ ጸኒሑ፣ ክመጽእ ጸኒሑ። ኣምላኽ ብዝተፈላለየ መንገዲ ኣብ መንገዲ ግብሩ ምሂርዎም፣ መንነቱ ኣርእይዎም። ኣብ መወዳእታ ግን ጎይታ ይመስገን ነፍሶም ክኢሎም፣ ቆይሞም፣ ሓይሎም። እቲ ዝገርም ነገር ልክዕ ካብታ እዋን እቲኣ እንድሓር ናብ ከነኣን ክኣትዉ እንከለዉ እቲ ከሰንዮም ዝጸንሐ ማና ኣቋሪጹ እዩ። ምኽንያቱ ፉሊ ብምልኣት መታዓይቲ ኣምላኽ ኮይኖም እቲ ኣብ ውሽጦም ዝተገልጸ ጥበብ ኣብ መወዳእታ እሙናት ኮይኖም ክነብሩሉ ተዋጊኦም፣ ተጋፊጦም፣ ጸልማት ኣልዮም ክነብሩ ነይርዎም። ስለዚ ጎይታ ይመስገን ነዚ ሜታፎሪካሊ እንተ ደኣ ተርጒምናዮ፣ ጎይታ ይባረኽ፣ ናይ እግዚኣብሔር መንፈስ እንታይ ይብለና ኣሎ ሕጂ? ቤተ ክርስቲያን ንነዊሕ እዋን ካብቲ ዝተዘርኣትሉ እዋን ጀሚራ ክትዓቢ እያ ጸኒሓ፣ ጎይታ ይመስገን። ክትዳሎ እያ ጸኒሓ፣ ጎይታ ይመስገን። ሃሌሉያ። ኣንታ ኣሜን በለኒ። ዘይተርፍ ዕዮ ኣለዋ ሕጂ። ሃሌሉያ። ዘይተርፍ ዕዮ፣ እቲ ዝዓበየ ዕዮ። ጎይታ ይባረኽ። ሃሌሉያ። ምናልባሽ ምሕረት ግበሩለይ ኢኹም። እዚ ናይ ምህዳም መንፈስ ሓደ ሓደ ግዜ ኣብ ሓደ ኣጋጣሚ ሓደ ኣገልጋሊ ዝበሎ እዚ escaping spirit እንተ ደኣ ሃሊና ክተርፍ ኣለዎ። እሱ ኣየስርሓናን እዩ። ኣብዚ ምድሪ ዘለና ንሕና ኣምላኽ መስገን ካብ ምድሪ ኮናን ተልእኾና ግን ናብ ምድሪ እዩ። ኣንታ ኣሜን ክሰምዕ። መንግስቲ እግዚኣብሔር ካብ ምድሪ ኮነትን ተልእኾኣ ግን ናብ ምድሪ እዩ። ጎይታ ይባረኽ። ሃሌሉያ። እዚ ህዝቢ እዚ ኣምላኽ መስገን ናይ እግዚኣብሔር ዕላማ ዓጢቑ ኣብ መወዳእታ ሓይልታት ጸልማት ኣብ ምድሪ ኣላሽ ከብል እዩ ተቐቢኡ። ኢየሱስ ጎይታ እዩ። ሃሌሉያ። ግዲ ይብልኩምን ቀስ እንዳበልና እንዳተሰማማዕና ንከይድና፣ እንዳተረዳዳእና፣ እንዳተወሓሓጥና፣ ኢየሱስ ጎይታ እዩ። ሃሌሉያ። ቤተ ክርስቲያን ኣብዚ ምድሪ ዘላ ኣምላኽ መስገን ብዕላማ እያ። ዕላማ እግዚኣብሔር መጽሓፍ ኣምላኽ ተላሪኹሞ፣ ሕጂ ብሓደ ምሳሌ ነቲ ዘለናዮ ዘመን ክትርጉሞ ፍትን እየ። ናይ ቤተ ክርስቲያን ፖዚሽን ኣብ መወዳእታ ዘመን ከዓ እንታይ ምዃኑ ክንርዳእ ኢና። ኣብ ዘፍጥረት ምዕራፍ 25 እንተ ኣኺርኩም፣ ናይ ኣምላኽ ቃል ብዛዕባቶም ኣብ ከብዲ ርብቃ ዝነበሩ ክልተ ህፃናት ይዛረብ። That's very prophetic. Very, very. I'm telling you. ሎሚ ዘይክትሰማዕ እንትኽእል ኢኻ፣ believe me. That's very prophetic. እግዚኣብሔር ድማ ንእዋንና ከነለልዮ ዝሃበና ጥበብ ኣሎ፣ ኣብ ኣሎ፣ ኣብቲ ውሽጢ ኣሎ። ስለዚ ርብቃ ሰበይቲ ኢሳቅ ማለት እዩ። መኻን ነይራ፣ ኣምላኽ መስገን። ኣብ መወዳእቱ ጠይሳ። ናይ ኣምላኽ ግብሪ ብምሉእ ትንቢታዊ እዩ። ካብ ዘፍጥረት ክሳዕ ራእይ ዮሃንስ ዘሎ ዝኾነ ዓይነት ናይ እግዚኣብሔር ታሪኽ ወይ ከዓ ኣምላኽ ዘለዎ ዝኾነ ዓይነት ጽሑፍ ኣብኡ ዘሎ ታሪኽ ብምሉእ ትንቢታዊ እዩ። ኣተኲርካ እንተ ርኢኻዮ፣ መንፈስ ኣምላኽ ንዝተፈላለየ ዘመን ዝዛረብ ትሕዝቶ ኣለዎ፣ ይገልጸልካ እዩ። ግን ፎካስ የድልየካ፣ ምትኳር የድልየካ። ካብ ኩሉ ዓይነት ኣብ ዙርያኻ ዘሎ ድምፂ ምእላይ የድልየካ፣ ንዑ ንምርኣይ። ስለዚ ኣምላኽ መስገን፣ ጠኒሳ ኣምላኽ ባረኽ፣ ተሓጒሳ። ኣብ መወዳእታ ግን እቶም ክልተ ህፃናት እንታይ ጀሚሮም? ምንዋፅ ጀሚሮም፣ ምትህራም ጀሚሮም። ደገኛ ሰበይቲ እያ ነይራ፣ ኣምላኽ መስገን። ናብ ናይ እግዚኣብሔር ሰብ ከይዳ፣ "ኣብ ውሽጠይሲ ስለምንታይ እዩ እዚ ዝኸውን ዘሎ?" ኢላ ሓይታ። እቲ ኣምላኽ ዝሃባ መልሲ ዝረንጹ እዩ። "ኣብ ከብድኺ ክልተ ተጻረርቲ ህዝብታት ኣለዉ" ኢልዋ። ኣንታ ኣሜን በለኒ። እንታይ ተጻረርቲ? ኣብ ከብድኺ ክንደይ ኣለዉ? ክልተ ህዝብታት ተጻረርቲ እዮም ኢልዋ ቃል ብቃሉ። ስለዚ እቲ ሓደ ሓያል ክኸውን እዩ፣ ብርቱዕ ክኸውን እዩ፣ ክገዝእ ድማ ኢልዋ። እቲ ዓቢ ነቲ ንእሽተይ እንታይ ክገብሮ እዩ? ክግዝኦ እዩ። እስኪ ክግዝኦ እዩ በልኒ። ኣሜን። This is very prophetic. እቲ ናይ መወዳእታ ናይ ቤተክርስትያን ስራሕ ይዛረብ እዚ። ኣምላኽ ኣብ ጥበቡ ስለ ዘይጋገ ኣምላኽ መስገን፣ ጎይታ ይባረኽ። ቅድም ክመጽእ ዝነበሮ መን እዩ? እቲ ዓቢ እዩ። ኣብዛ ዓለም ክትግለጽ ዝነበራ፣ ኣብዛ ዓለም ክትመልእ ዝነበራ፣ ቅድም ናታ ነውሪ ክትዕፍር ዝነበራ ናይ ጸልማት መንግስቲ እያ። ነገር ግን ኣምላኽ መስገን፣ እታ ድሕሪያ ትመጽእ፣ ካብኣ ክትሕይል እያ፣ ክትመልኽ እያ፣ ክትገዝእ እያ፣ ከተንበርክኽ እያ። ኣሜን። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። እዞም ክልተ ህፃናት ንክልተ ኪዳን ኣምላኽ እዮም ዝዛረቡ። Two covenants። ተጻረርትኻ። ጎይታ ይባረኽ። ሕቶም፣ ዕዮም፣ ዕላሞም ናይ ምግዛእ ሕቶ እዩ። ናይ መንገዘብ ጉዕዞ እዩ። ሃሌሉያ። ቤተ ክርስቲያን ኣምላኽ መስገን ብክርስቶስ ብኢየሱስ ኣብዚ ምድሪ ልክዕ ከምቲ እቲ ንእሽተይ ነቲ ዓቢ ከም ዝገዝአ፣ እሳ ድማ ኣምላኽ መስገን ናይ እግዚኣብሔር ብርሃን ኮይና፣ መንግስቲ ኣምላኽ ኮይና፣ ኣብ ልዕሊ ጸልማት ክሳዕ ትገዝእ ወንጌል ክቕጽል ይኸውን እያ። ኣንታ ኣሜን በለኒ። ኢየሱስ ጎይታ እዩ። That's very prophetic. ናይ መንግስቲ ኣምላኽ፣ ናይ ህዝቢ ኣምላኽ፣ ናይ ቤተ ክርስቲያን ደስቲኒ እዚ። ሃሌሉያ። እቲ ዓቢ ነቲ ንእሽተይ እንታይ ክገብር እዩ? ክግዛእ እዩ። ክህሉ እኮ እዩ። እቲ ዓቢ እኮ ኣሎ። ግን ካብ ስልጣኑ ክእለ እዩ። ካብ ናቱ ልዕልና ክእለ እዩ። ካብ ናቱ በረኽቲ ክእለ እዩ። ክንብርከኽ እዩ። ሃሌሉያ። እናሃለወ ከሎ ነቲ ንእሽተይ ኣፍልጦ ክህብ እዩ። ኢየሱስ ጎይታ፣ ኣሜን። ቤተ ክርስቲያን ከምዚ ዓይነት ተልእኾ ሒዛ ኣብ ምድሪ ትመላለስ ዘላ። ጎይታ ይባረኽ። ሃሌሉያ። ኣብ ኦባድያ፣ ኦብድያ ኢልዎ ብትግርኛ፣ 21 እንተ ርኣና ሕጂ፣ ልክዕ ነዚ ኣብ ዘፍጥረት ዘሎ ካቨናንት ኪዳን ከም ዘለዎ ኣምጺእዎ ኣሎ። ጎይታ ይባረኽ። ናብቲ ቃል ንመለስ። 21 ከምዚ ይብል እቲ ቃል። ኣብዚ ናቲ መጽሓፍ እንታይ ኢልዋ ኣሎ እታ፣ መጽሓፍ ኦብድያ ወይ ከዓ ኣብድዩ ኢልዎ ኣሎ ተሓርካ መስለኒ፣ ተዘጋግየ። ኣብድዩ ኢልዎ ኣሎ። ኦኬ፣ ከምዚ ይብል። ምናልባሽ እዚኣ እንተዘውፅለይ ጽቡቅ ነይሩ። ኣብድዩ 21 እንተውፂኹማ ጽቡቅ ነይሩ። ያ። ሲ፣ መናገፍትኻ ኢሉ። ኣብቲ ቋንቋ እንግሊዝኛ ደሊቨረርስ ይብሉ ኣሎ። መናገፍትኻ ንኸረን ኤሳው ክፈርዱስ ኢሉ። እዚ ክፈርዱ ዝብል ዘሎ ቃል ምናልባሽ ኣብ ቋንቋ እንግሊሽ ጋቨርን ክገብሩ፣ እዚ ምፍራድ ዝብል ኣብ ቃል ኣምላኽ ክልተ ትርጉም ዘለዎ። ንኣብነት ኣብ ሓደ ከተማ ሓደ መራሒ ኮይኑ እንድሕር ተሸይሙ፣ ንሱ ደኣ ኣፌርስ ናይቲ ከተማ ዝመርሕ ሃልዩ ይፈርድ ኣሎ ኢሉ ክፅውዖ ክእል እዩ። ወይ ድማ ብቐጥታ ንጃጅመንት፣ ንናይ ቤት ፍርዲ፣ ናይ ክሪሚናል ጃጅመንት፣ ናይ በደል ፍርዲ ከዓ ክኸውን ይኽእል እዩ። ኣብዚ ኮንቴክስት ዘሎ ግን እንታይ እዩ? ጋቨርን ክገብሩ እዮም። ምናልባሽ ድሒሮም ብእንግሊሽ ከውፅልና እዮም፣ ክንሪኣ ኢና። መናገፍትኻ ንኸረን ኤሳው ክፈርዱስ ናብ ከረን ጽዮን ክድይቡ እዮም። ኣሜን በለኒ። መንግስቲ እውን ናይ እግዚኣብሔር ክኸውን እዩ። ሕጂ ራዩ፣ እቶም መናገፍቲ፣ እቶም ናይ ኣምላኽ ደሊቨርስ ዝበሃሉ ንከረን ኤሳው፣ እዚ ኤሳው ኢልናዮ ዘለና፣ እቲ ዓንቶይ ዝረኣናዮ ዝዓበየ ዝነበረ ክዳን እዩ፣ ወይ ድማ በኹር ኮይኑ ዝተወልደ እዩ። ናቱ ምድሪ፣ ናቱ እምባ፣ ኣምላኽ መስገን፣ በቶም ቅድም ኣብ ጽዮን ዝድይቡ፣ መጀመርያ ኣብ ቤት ትምህርቲ ኣምላኽ፣ ኣብ ዕላማ ኣምላኽ፣ ኣብ ክብሪ ኣምላኽ ዓብዮም ዝተወዱ፣ ዝጎበዙ፣ ዝሓየሉ፣ ኣብ መወዳእታ ናቶም ስራሕ እንታይ እዩ? ንናይ ኤሳው እምባ፣ ናቱ ርስቲ፣ ናቱ መንግስቲ፣ ናቱ ኣሰራርሓ፣ ንዑ እንታይ ምግባር? ቴክ ኦቨር ምግባር እዩ፣ ምግዛእ እዩ፣ ንዑ ምምላኽ ኢልዎ። ጎይታ ይባረኽ። ኣንተ ኣሜን ክሰምዕ። ስለዚ እቶም መናገፍቲ እንታይ ክገብሩ እዮም? መጀመርያ ገዛእ ርእሶም ብቓል ኣምላኽ ክዓብዮም። ከምዚ ሕጂ ኣነ ንስኻትኩም ንገብሮ ዘለና ኣምላኽ መስገን። መጀመርያ ኣብ እምባ ጽዮን ክድይቡ እዮም። እምባ ጽዮን ናይ ክብሪ ስፍራ እዩ፣ ናይ ተኣምራት ስፍራ እዩ፣ ናይ ምግላጽ ስፍራ እዩ። ሃሌሉያ። ናይ መንፈስ ኣምላኽ ስፍራ እዩ። ሕጊ ኣምላኽ፣ ኣካይዳ ኣምላኽ ንመሃረሉ ስፍራ እዩ። ስለዚ መጀመርያ ኣብ እምባ ኣምላኽ ንሶም እንታይ ክገብሩ እዮም? ክሕይሉ እዮም። ኣብ መወዳእታ ኸዓ፣ ንእምባ ኤሳው እንታይ ክገብርዋ እዮም? ክፈርድዋ እዮም፣ ወይ ከዓ ጋቨርን ክገብርዋ እዮም፣ ክመልክዋ እዮም። ሽዑ እታ መንግስቲ ናይ ኣምላኽ ክትከውን እያ ኢሉ። ኣንተ ኣሜን ክሰምዕ። ሃሌሉያ። ስለዚ ኣምላኽ ሎሚ ብትንቢታዊ ኣዋጅ እንታይ ኢሉና ኣሎ? ካብዚ እዋን እዚ ንደሓር ጎይታ ይባረኽ። እዞም ሓያላት እዚኣቶም፣ እዞም ሰዓት እዚኦም ዝስእሉ ወቕቲ እዩ። ኣሜን ክሰምዕ። ሃሌሉያ። ህዝቡ ናብ ከምዚ ዓይነት ነገር ክጥምት ይደሊ ኣሎ ኣምላኽ። ህዝቡ ናብ ከምዚ ዓይነት ናይ መላኽነት፣ ናይ ዓወት መንፈስ። ሃሌሉያ። ፕሮፌቲካሊ ምስቲ ዘመን ክንሰማዕ ይደሊ ኣሎ ኣምላኽ። ኣሜን ክሰምዕ። ሃሌሉያ። ፕሬዝ ጋድ። ዳትስ ዋይ ኣምላኽ ንዓኻ ሕጂ እንታይ ይብለካ ኣሎ? እስኻ ሰራዊት ዓወት ኢኻ። ኣምላኽ ብኣኻ ሓሊፉ፣ ኣምላኽ መስገን፣ ክመልኮ ዝደለየ እምባ ኣሎ ሕጂ። ኣምላኽ ብኣኻ ሓሊፉ ከንበርክኾ ዝደለየ እምባ ኣሎ። ሃሌሉያ። ህዝቢ እግዚኣብሔር ንምምላኽ ይጸውዑ። ኣሜን። ፕሬዝ ጋድ። ህዝቢ ኣምላኽ ንምምላኽ ይጸውዑ። ምናልባሽ ኣብ ኣዒንትና ንኣሽቱ ኮይና የስምዓና፣ ግዲ ይብልካን፣ ግዲ ይብልካን። እቲ ዝጸውዓካ ኣምላኽ ንእሽተይ ስለ ዘይኮነ፣ እቲ ኣባኻ ዝዓዪ ኣምላኽ ዓቢ እዩ። ዕላማኻ፣ ጽዋዕኻ፣ ናትካ ሕርየት መወዳእታ የብሉን። ኣሜን። ጎይታ ይባረኽ። ስለዚ መንግስቲ ኣምላኽ ክገልጽ ዘለዎ ወለዶ ኢኻ ንስኻ። መንግስቲ ኣምላኽ ሪቪል ክገብር ዘለዎ። ኣሜን። ኣበይ ትህሉ ንስኻ? ኣብቲ ስራሕኻ፣ ኣብቲ ትምህርትኻ፣ ኣብ ማሕበራዊ ባይታ፣ ኣብ ቁጠባዊ ባይታ፣ ኣብ ፖለቲካዊ ባይታ፣ ዋትኤቨር፣ እቲ ንስኻ ዘለኻዮ ስፍራ፣ ኣብኡ ናይ ጸላኢ እምባ ኣሎ። ኣንተ ኣሜን በለኒ። ነቲ እምባ እቲ ድማ ቴክ ኦቨር ክትገብር፣ ሃሌሉያ፣ ብናይ ኣምላኽ ሞገስ ክትወጽእ፣ ኣሜን። ኣብ ልዕሊኡ ጸብለል ክትብል፣ ኣሜን። ክትመልኮ፣ ንኽብሪ ኣምላኽ ክትገዝኦ ናይ እግዚኣብሔር ጽዋዕ ኣለካ፣ ኣሜን። ሃሌሉያ። ፕሬዝ ጋድ። እንተ ደኣ ኣሜንን ጽቡቕ ኣለኻ ናብ ሒድኩምለይ፣ ብኻልእ ኣበሃህላ ቀልጢፍና ናብ ሰማይ ንኸይድ ኣለና ትብሉ ኣለኹም ማለት እዩ። ኣብ ኣምላኽ ከምኡ የለን። ኣነ ንስኻትኩም እንተ ደኣ ነቲ እዋን፣ ነቲ ፕሮፌቲክ እዋን ምትሓዝ፣ ምስኡ ምስማዕ ደንጒና እንተ ደኣ ኣጽቂጥና፣ እግዚኣብሔር ንገዛእ ርእሱ ሓሳዊ ክገብር ስለ ዘይክእል፣ ጎይታ ይባረኽ። ኣብ ድላዩ ወቕቲ ንዕኡ ዝመስል ወለዶ እንታይ ክገብር እዩ? ከተስእ እዩ። ሃሌሉያ። ክንሕለፍ ከኣ ንኽእል ኢና። ኣሜን። ነገሩ ግን ኣምላኽ ይመስገን፣ ሎሚ ኣነ እብላ ኣለኹ፣ ጎይታ ይመስገን። ኢየሱስ ጎይታ እዩ። ኣብዚ መጽየ ናይ ርእሰይ ሓሳብ ክዛረብ ዝግደኒ ወላ ሓደ የለን። ጎይታ ይባረኽ። ወላ ሓደ የለን። ጥቕሚ እውን የብሉን። ካብ ኣምላኽ ግን ድምፂ ሰሚዐ ኣለኹ። ሃሌሉያ። ምናልባሽ ድምፂ ኣምላኽ ሒዙ ክኸይድ ንዝደሊ፣ እስኻ ካብ ሕጂ ንደሓር ናይ ዓወት ወተሃደር ኢኻ። ሃሌሉያ። ናይ ዓወት ሰራዊት ኢኻ። ኣሜን። ፕሬዝ ጋድ። ሃሌሉያ። ስለዚ እግዚኣብሔር ብርግጽ ንህዝቡ፣ ሃሌሉያ፣ ምስቲ ትንቢታዊ ዘበን ከሰማምዕ፣ ውጽኢቱ ድማ መላኺ ሰራዊት፣ ብርቱዕ ሰራዊት፣ ሓያል ሰራዊት ክትከውን ደሊካ ኣሎ። ኣሜን። ኢየሱስ ክርስቶስ ጎይታን ኣምላኽን እዩ። ነዚ ዘለናዮ ዘመን ምናልባሽ ብሓደ ካልእ ምስላ እውን ክንሪኦ ይከኣል እዩ። ጎይታና ኢየሱስ ክርስቶስ ተራሪኹሞ፣ ጎይታና ኢየሱስ ክርስቶስ ብዙሕ ግዜ፣ ጎይታ ይመስገን፣ ካብ ገሊላ ጀሚሩ ክሳዕ ኢየሩሳሌም ይመላለስ ነይሩ እዩ፣ ይኸይድ ነይሩ እዩ። ኣብ ሓደ ወቕቲ ግን ናብ ኢየሩሳሌም ምኻዱ ቃና ናይ ምኻዱ ተቐይሩ፣ ወይ ድማ መንፈስ ናይ ምኻዱ ተቐይሩ። ጎይታ ይባረኽ። እታ ናይ መወዳእታ ናብ ኢየሩሳሌም ብኽብሪ ዝኣተወላ ክንሪኣ ከለና፣ እሳ ኣብ ውሽጣ ነዚ ሕጂ ንእውጆ ዘለና ዘመን ምልክት ዝኸውን ትንቢታዊ ትሕዝቶ ኣለዋ። ጎይታ ይመስገን። ኣሜን ንኽሰምዕ። ሃሌሉያ። ክርስቶስ ኣገልግሎቱ ካብ ታሕቲ ናብ ላዕሊ ነይሩ፣ ካብ ገሊላ ናብ በረኽቲ ይሁዳ እዩ ነይሩ ጉዕዞኡ። እዚ ኸዓ ከም ዘለዎ ንናይ ቤተ ክርስቲያን ናይ ክብሪ ጉዕዞ እዩ ዘመልክት ኢለ ኣለኹ። ስለዚ ጎይታ ብዙሕ ግዜ ይጓዓዝ፣ የገልግል ነይሩ፣ ይኸይድ ነይሩ። ኣብ መወዳእታ ግን እቲ ዝዓበየ ጉዕዞ ወይ ከዓ እቲ ናይ መወዳእታ ናይ ክብሪ ምእታው ክገብር ከሎ ንሪኦ ናብ ኢየሩሳሌም። ቅድሚ እኮ ይርእይዎ ነይሮም እዮም። ኣብ ኢየሩሳሌም እኮ ብዝተፈላለየ ኣጋጣሚታት ይኸይድ ነይሩ እዩ። ኣብዛ ናይ መወዳእታ ግን ኣምላኽ ይመስገን በቲ ናይ መወዳእታ ክብሩ፣ ምልኣት ክብሩ ብዝሓየለ መንፈስ ንናይ መወዳእታ ስራሕ ስለ ዝኣተወ ኣብቲ ከተማ ምንዓብ ኮይኑ ጎይታ ይመስገን። ሃሌሉያ። ቃል ኣምላኽ ክዛረበና ከሎ ጎይታና ኢየሱስ ክርስቶስ ናብቲ ናይ መወዳእታ ስጉምቲ ምስ ሰጎመ ናብ ኢየሩሳሌም ምስ ኣተወ መጀመርያ ዋላ ንሃዋርያት ኣብቲ ወቕቲ እቲ ዝተፈለየ ስልጣን ሂብዎም። ምናልባት እቲ ቃል ክነንቦ ጽቡቕ እዩ። ከምዚ ይብል፣ ብኡ ወዲና ክንጽሊ ኢና። ነዚኣ ምስ ገለጽኩ ኣብ ማቴዎስ ተደኣ ኸይድና ቃል ኣምላኽ ከምዚ ይብል፣ ማቴዎስ 21። ዝገርም እዩ። ኣብኡ ዘሎ ምቅያር ናይቲ ክብሪ፣ ናይቲ መንፈስ፣ ናይቲ ተልእኾ ኣዝዩ ፍሉይ እዩ። 21 ከምዚ ይብል። ካብ ጥቕሲ 6 ከንብቦ እየ። ደቂ መዛሙርቲ ድማ ከይዶም ከምቲ ኢየሱስ ዝኣዘዞም ገበሩ። ምናልባት ልዕልና ድሓን ንርኣዮ መታን ምትሓዙ ክጥዕመና። ናብ ኢየሩሳሌም ምስ ቀረቡ ኣብ ደብረ ዘይቲ ናብ ዘላ ቤትፋጌ በጽሑ። ሽዑ ኢየሱስ ካብ ደቂ መዛሙርቱ ክልተ ለኣኸ። ኣብ ቅድሜኹም ናብ ዘላ ዓዲ ኺዱ፣ ብኡ ብኡ እስርቲ ኣድጊ ምስ ዒሉኣ ክትረኽቡ ኢኹም። ፈቲሕኩም ከኣ ኣምጹለይ። ዝኾነ ሰብ ሓደ ነገር እንተ በለኩም፣ ጎይታ ይደልዮም ኣሎ በሉ። ብኡ ብኡ ድማ ክሰዶም እዩ በሎም። እዚ ኩሉ ምስ በለ ኣብ ጥቕሲ 6፣ ደቂ መዛሙርቱ ድማ ከይዶም ከምቲ ኢየሱስ ዝኣዘዞም ገበሩ፣ ነታ ኣድግን ነታ ዒሉን ከኣ ኣምጽሉ። ክዳውንቶም ድማ ኣብ ዝባን ጎዝጎዙሉ። ኢየሱስ ከኣ ተወጥሐን። እቶም ህዝቢ ብምልኦም ድማ ክዳውንቶም ኣብ መንገዲ ኣንጸፉ፣ ካልኦት እውን ካብ ኣእዋም ጨንፈር እናሰልዑ ኣብቲ መንገዲ ይንስንሱ ነበሩ። እቶም ቀቅድሚኡ ዝኸዱ ደድሕሪኡ እውን ዝስዕቡ ህዝቢ ኸኣ፣ "ሆሳዕና ንወዲ ዳዊት፣ እቲ ብስም እግዚኣብሔር ዝመጽእ ብሩኽ እዩ፣ ሆሳዕና ኣብ ኣርያም" እናበሉ ይጭርሑ ነበሩ። ናብ ኢየሩሳሌም ምስ ኣተዉ ኸኣ፣ ብዘላ እታ ከተማ "መን እዩ እዚ?" እናበለት ተናወጸት ኢሉ። ድሕሪ ዘሎ ታሪክ እንተ ርኢናዮ፣ ጎይታና ኢየሱስ ክርስቶስ ናብታ ከተማ ምስ ኣተወ መጀመርያ ንቤት ኣምላኽ ከም ዘጽረየ፣ ኣብ ቤት ኣምላኽ ዝነበረ ነውሪ ከም ዝኣረየ፣ ሽዑ ንሽዑ ኸዓ ሕሙማት ድኑሳት ናብቲ ቤት ኣምላኽ ከም ዘምፁ ንሱ ድማ ከም ዝፈወሶም ይዛረብ። This is very prophetic። ምኽንያቱ ኢለኩም እየ፣ ኢየሱስ ቅድሚኡ ናብ ኢየሩሳሌም ይኣቱ ነይሩ እዩ፣ ይመላለስ ነይሩ እዩ። This is not the first time። ኢየሱስ መጀመርያ ግዜ ናብ ኢየሩሳሌም ዝኣተወሉ እዋን ኣይኮነን እዚ። ኣብዚ እዋን እዚ ግን ምሉእ ስልጣን፣ ዋላ እቲ ዝሃቦ ተልእኾ እንታይ ነይሩ? ምሉእ ነይሩ። ንደቂ መዛሙርቲ ኢልዎም፣ ሕጂ ኺዱ ኢልዎም፣ ሕጂ እተው ኢልዎም። ማንም ሰብ እንተ ደኣ ሓቲቱኩም ኢየሱስ እንታይ ገይርዎ ኣሎ? ደልይዎ ኣሎ ወይ ከዓ ደልይዎ ኣሎ በሉ። Full authority፣ ናይ ዓወት ስልጣን፣ ናይ ዓወት ትእዛዝ፣ ኮምፕሮማይሲንግ ዘይብሉ። ኣምላኽ ይመስገን። ኢየሱስ ደልይዎ ኣሎ ጥራሕ በል፣ እሱ ድማ ክሰምዓካ ኢልዎም። ሃሌሉያ። ጎይታ ይመስገን። ከምቲ ዝበሎም ድማ ደቂ መዛሙርቲ ከይዶም። ቅድሚኡ ከምኡ ዓይነት ስልጣን ኣይነበሮምን። ይፍለ እዩ። እታ ከተማ ባዕላ ነቲ ብዙሕ ግዜ ዝመላለሳ ዝነበረ ክርስቶስ ሕጂ ግን ጋግያቶ እያ። ተናዊጻ ኢሉ። ኣምላኽ ይመስገን። እቲ ዝኣተውሉ መንፈስ፣ እቲ ዝለበስዎ ናይ ብጽሕና መንፈስ፣ ናይ ምልኣት መንፈስ፣ ናይ ዓወት መንፈስ ዝተፈለየ ስለ ዝነበረ ጎይታ ይመስገን። ከተማ ብምሉኣ እዚ መን እዩ ኢላ። ጎይታ ይመስገን። እዚ እንታዋይ ኢላ ተናዊጻ። ምኽንያቱ ኣንጻር እቲ ንሶም ዝገብርዎ ዝነበሩ ዓመጻ፣ ኣብኡ ዝነበረ ናይ ጸሎት ኣሰራርሓ ብምሉኡ ሓንሳእ ናይ መወዳእታ መልሲ ፍርዲ ክህብ ይመጽእ ስለ ዝነበረ፣ እቲ መንፈሳዊ ዓለም ብምሉኡ ነቲ ተጽዕኖ ፊል ገይርዎ፣ ተሰሚዕዎ። ጎይታ ይባረኽ። ተናዊጻ ከተማ። ስለዚ እታ ክርስቶስ ኢየሱስ ናብ ኢየሩሳሌም ዝኣተወላ ናይ መጨረሻ ስጉምቲ፣ ነቲ ናይ መወዳእታ ቤተክርስትያን ብሓያል ናይ ምልኣት መንፈስ ክትወፀሉ ዘለዋ ምውፃእ ንዑ እዩ ዘርኢ። ጎይታ ይባረኽ። ኣሜን። ሃሌሉያ። እስኻ ናይ ዓወት ሰራዊት ኢኻ። ኣሜን። ከምቲ ክርስቶስ ኢየሱስ ነቶም ደቂ መዛሙርቱ፣ ጎይታ ይመስገን፣ ኪድ ብስመይ ድማ ውፃእ፣ ጎይታ ደልይዎ ኣሎ ኢልካ ኸዓ ኣምፃዮ ከም ዝበለ፣ ኣምላኽ ይመስገን። ሎሚ ንህዝቢ ኣምላኽ እግዚኣብሔር እስኻ ናይ ዓወት ሰራዊት ኢኻ። ኣሜን። ስልጣን ኣለካ። ኣሜን። ኣብዚ መወዳእታ ዘመን መንግስተይ፣ ክብረይ፣ ሓይለይ፣ መንነተይ፣ ኣጋዛይ፣ ናተይ ብርታዐ ልዕልና ክተርኢ ኣምላኽ ሓይሊ ሂብካ ኣሎ። ኣሜን። Praise God። ግዲ ይብልኩም፣ ከም ዝበልኩኹም ቀስ እንዳበልና ክንሰማማዕ ኢና። ኣሜን። ሃሌሉያ። ኢየሱስ ጎይታ እዩ። እግዚኣብሔር ምልክቱ ጌርካ እዩ ሕጂ። ኣሜን። ናብ 2022 ክንኣቱ ከለና፣ ጎይታ ይባረኽ። ናብ 2022 ክንኣቱ ከለና ፍጹም ናይ ዓወት መንፈስ ሒዝና ኢና ንኣቱ። ጎይታ ይባረኽ። እግዚኣብሔር ኢልና ኣሎ፣ ተዛሪብና ኣሎ። እስኻ ናይ ዓወት ሰራዊት ኢኻ ኢልና ኣሎ። ኣሜን። ዓወት ክንጽበ ኣለና ሕጂ ኩሉ ግዜ ምስ ኣምላኽ ኮይንና፣ ጎይታ ይመስገን። ኣብ ሓደ ሓደገኛ ዝኾነ ትንቢታዊ ዘመን፣ ኣብ ሓደ ብርቱዕ ዝኾነ፣ ጎይታ ይመስገን፣ ሓንሳእን ናይ መወዳእታን ናይ መን ገዘየ፣ ናይ መን ኣንበርከኸ፣ ምስ ናይ ጸልማት ሓይሊ ዝጋጠም ወለዶ ኣብዚ ዘመን እዚ ከም ዘለኻ ኣሚንካ መንፈስ ዓወት ከተእንግዶ ኣለካ፣ ክትሕዞ ኣለካ። ንኣምላኽ ድማ መታዓይቲ ኩን። ኣሜን። ሃሌሉያ። Praise God። ኢየሱስ ጎይታ እዩ። ኣሜን። That's the truth። ግዲ ይብልካን፣ ግዜ ኣቅድመና ኣሎ። ጎይታ ይመስገን። ሃሌሉያ። That's the truth። ሪእካ ከሎ ኣባኻ ኣህዛብ ይርኢ ኣሎ። ኣባኻ መንግስታት ይርኢ ኣሎ። ኣሜን። ኣባኻ ምልኪ ይርኢ ኣሎ። ኣሜን። ኣባኻ ዓወት ይርኢ ኣሎ። ኣሜን። ኣባኻ እቲ ንሱ ዝጽበዮ ዘሎ ዓወት ንዑ ይርኢ ኣሎ። ኣሜን። ጎይታ ይባረኽ። ሃሌሉያ። ኣብ መወዳእታ እዚኣ ኢለ ክውድእ። ህዝቢ ኣምላኽ ኣስተውዕሉ። ቃል ኣምላኽ ክዛረበና ከሎ፣ ጎይታ ይመስገን፣ ክርስቶስ ኢየሱስ ኣብ ልዕሊ ጸልማት ስዒሩ፣ ንጸላእቲ ኣስታሕፊሩ፣ ኣብ የማን ኣምላኽ ከም ዘሎ ይዛረበና። በቲ ሓደ ኸዓ ግልብጥ ኢሉ፣ ኣምላኽ ይመስገን፣ ክርስቶስ ኢየሱስ ኣብ የማን ኣምላኽ ኮይኑ ጸላእቱ መርገጽ እግሩ ክኾን እንታይ ይገብር ኣሎ? ኣንታ ዓው ኢልካ ኣይትበልኒ። ይጽበ ኣሎ። መን ይጽበ ኣሎ? ንመን ይጽበ ኣሎ? ቤተ ክርስቲያን። ጎይታ ይባረኽ። ብኻልእ ኣበሃህላ፣ ብቋንቋ ኣምላኽ፣ ከምቲ ንሱ ኣብ መስቀል ንኹሎም ኣስታሕፊሩ ኣብ የማን ኣምላኽ ዝቖመ፣ እሳ ድማ ብስሙ ንኹሎም ሓይልታት ጸልማት ኣንበርኪኻ ብቕዕቲ መርዓት ኮይና ንምጽኣቱ ክትጸባበ ይጽበ ኣሎ። ሃሌሉያ። ዋው! ሃሌሉያ። ኣነ ወዲአ ኣለኹ። ከም ምውሳድኩም ጌርኩም ሰሩ። ኣምላኽ ይመስገን። ኩላትና ካብ ዘለና ክንስእ ክንጽሊ ኢና። ጎይታ ይመስገን። ሃሌሉያ። ሓጺር ጸሎት። ኤቫዲያስ ፖራባያ። ሃሌሉያ። የስ። ዋው፣ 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 ሃሌሉያ። ክርስቶስ ኢየሱስ ኣብ የማን ኣምላኽ ኮይኑ ጸላእቱ መርገጽ እግሩ ክኾኑ ይጽበ ኣሎ። ክርስቶስ ኢየሱስ ኣብ የማን ኣምላኽ ኮይኑ እቲ ዝሰዓረ ዝመለኸ ሰራዊት ክትስእ፣ በረኽቲ ኤሳው ከዓ ክቆጻጸር፣ በረኽቲ ኤሳው ከዓ ክመልኽ ይጽበ ኣሎ። ሃሌሉያ። ዋው፣ ሃሌሉያ። እስኪ ኩላትና ምስዚ ቃል ንሰማማዕ፣ ጎይታ ይመስገን። የስ፣ ኣምላኽ ፍቓድካ ንሱ እዩ በሎ። ብኣይ ትሰርሖ ተኣምር ኣሎ፣ ብኣይ ተንበርክኾ ጸላኢ ኣሎ፣ ብኣይ ተፍርሶ ዕርዲ ኣሎ፣ ብኣይ፣ ሃሌሉያ፣ ፕሬዝ ጋድ። ዋው፣ ደፊኻ ተውድቖ ዓንዲ ኣሎ። ኣሜን፣ ሃሌሉያ። ኤቫዲያስ ፖራላቦዲያስ። እስኪ ኩላትና ኣምላኽ መስገን ምስቲ ቃል ክንሰማማዕ ኢና፣ ጎይታ ይመስገን። ሃሌሉያ። ኤራባስ ፑራላቦ ሳክራባዲያ። የስ፣ የስ፣ የስ። ኣብ ዘበንካ ብኣኻ ዝወድቕ ዓንዲ ኣሎ። ኣሜን። ሲምሶን ነቲ ዓንዲ ከም ዝደፍኦ ብኣኻ ድማ ዝፈርስ ዓንዲ ኣሎ። ኣሜን። ብኣኻ ዝፈርስ ዓንዲ ናይ ጸላኢ ኣሎ። ኣሜን። ብኣኺ ዝወድቕ ዓንዲ ናይ ጸላኢ ኣሎ። ኣሜን። ብኣኻ ዝንብርካኽ ጸላኢ ኣሎ። ኣሜን። ብኣኻ ዝሰዓር ጸላኢ ኣሎ። ኣሜን። ሃሌሉያ። የስ ሎርድ። ኤቫዲያስ። የስ፣ የስ፣ የስ። እስኪ ኣውጅ፣ ኣውጅ። ሓንቲ ደቂቕ ዕድል ሃቡኒ። ኣምላኽ መስገን። ኣውጁ። ኣምላኽ መስገን። ፕሬዝ ጋድ። ሃሌሉያ። መታዓይይቲ እግዚኣብሔር እየ። ናይ እግዚኣብሔር ወተሃደር እየ። የስ፣ እግዚኣብሔር ጎይታ ሰራዊት ኣብ ዘበነይ ብኣይ ክዓዪ እዩ። ጸልማት ከንበርክኽ እዩ። ናይ ዓወት ሰራዊት እየ እናበልና እስኪ ንኣውጅ። ጎይታ ይመስገን። ሃሌሉያ። ዋው! ሃሌሉያ። የስ ሎርድ። የስ ሎርድ። የስ ሎርድ። የስ ሎርድ። ኤራባስ ፑራላቦያ። ንዓወት ዝተፈለየ ሰራዊት፣ ንዓወት ዝተሓጽየ ሰራዊት፣ ንምልክት ዝተሓጽየ ሰራዊት፣ ንስልጣን ዝተሓረየ ሰራዊት፣ ንምልክት ዝተሓረየ ሰራዊት፣ መንግስቲ እግዚኣብሔር ክተክል፣ ብርሃን እግዚኣብሔር ክኸውን። ሃሌሉያ። ጸልማት ከንበርክኽ ኣብዚ መወዳእታ ዘመን ንክርስቶስ ንኢየሱስ ብስልጣን ክጽበ። ሃሌሉያ። ኤቫዲያስ ፖራባያ። ህዝቢ ኣምላኽ ኣርጊጸ ክነግረካ፣ ኣምላኽ መስገን፣ ክርስቶስ ኢየሱስ ንትነብዕ ቤተክርስትያን ክምርዖ ኣይመጽን እዩ። ህዝቢ ኣምላኽ ኣርጊጸ ክሕብረካ፣ ኣምላኽ መስገን፣ ክርስቶስ ኢየሱስ ክትቁዝም ንዝጸንሐት ቤተክርስትያን ክምርዖ ኣይመጽን እዩ። ክርስቶስ፣ ኣምላኽ መስገን፣ ሃሌሉያ፣ ነታ ብኹሉ ስልጣኑ መሊኣ፣ ከምቲ እቲ ቃል ዝብሎ ኣብ ኩሉን ብኹሉን ናቱ ምልኣቱ ከም ዝኾነት ከም ዝብላ ዝሰዓረት፣ ሃሌሉያ፣ ጸልማት ዘግረረት፣ ኣሜን። ያዕቆብ ንኤሳው ከም ዝገዝኦ እሳ ድማ ንባቢሎን ገዚኣ ብዓወት ዝቖመት ቤተክርስትያን ንዓ እዩ። እስኺ ካብ ስጋይ ስጋይ ኢኺ፣ ካብ ዓጽመይ ድማ ዓጽመይ ኢኺ ክብላ ክመጽእ እዩ። ሃሌሉያ። ኤቫዲያ ቦሳ ካላባያ። That's the truth. ሃሌሉያ። ብሩኻት ኣሕዋተይ፣ ኣነ ሕጂ ጥበብ ዛረብ ኣለኹ። ኣዳም ንሂዋን ምስ ረኣያ፣ the first discernment ንኣዳምን ንሂዋንን ዘላገበ ምግላጥ መንነታ እዩ። ርእይዋ፣ እስኺ ካብ ዓጽመይ ዓጽሚ፣ ካብ ስጋይ ድማ ስጋ ኢኺ። ክርስቶስ ድማ፣ ኣምላኽ መስገን፣ ናብ ምድሪ ክመጽእ እንተ ደኣ ኮይኑ፣ ካብ ስግኡ ስጋ፣ ካብ ዓጽሙ ኸዓ ዓጽሚ፣ ወይ ከዓ መንነቱ፣ ምልኣቱ፣ ትሕዝትኡ ዘለዋ ዝነገሰት ዘንበርከኸት ቤተ ክርስቲያን ክምርዖ ክመጽእ። ኣሜን። ሃሌሉያ። ኣካል ናይዛ ቤት ኢኻ ንስኻ። ኣካል ናይዛ ቤተ ክርስቲያን ኢኻ ንስኻ። ኣብዚ መወዳእታ ዘመን እታ ናይ ምልኣቱ ምልክት ብኣኻ እያ ክትግለጽ። እታ ናይ ምልኣቱ ቤተ ክርስቲያን ብኣኻ እያ ክትግለጽ። ጎይታ ይባረኽ። ሃሌሉያ። ኢየሱስ ጎይታ እዩ። ጎይታ የሱስ ይባርኩም።